ቡርታዓት ደቂ ኣንስትዮ ከመይ ዝኣመሰላ እየን። እዘን ቡርታዓት ደቂ ኣንስትዮ ብብዙሕ ፈተና፣ ብብዙሕ መከራ፣ ብብዙሕ ሽግር፣ ብብዙሕ ምስኣን፣ ብብዙሕ ላዕልን ታሕትን ዝሓለፋ ተኾሊዐን ከዓ ይወፃ። ቡርታዓት ጀጋኑ ደቂ ኣንስትዮ ኢልና ከዓ ንሰሜን። ሎማዓንቲ ከምዚአን ቡርታዓት ደቂ ኣንስትዮ ክንከውን ንደሊ ዶ? ሰላም ኣምላኽ ንዓኸን ይኹን። እንኳዕ ብሰላም መጻኽን ናብ ሻሎም ሓበሻ ላይፍ። መቸስ ዓላማ ዘለዋ ጓል ኣንስተይቲ ኣወዓዕላ ኣትፈልጥ፣ ኣከዳድና ኣትፈልጥ፣ እንታይ ትበልዕ፣ እንታይ ትሰቲ፣ እንታይ ትሓስብ፣ ኣበይ ትውዕል፣ እንታይ ትርኢ፣ እንታይ ትሰምዕ፣ እንታይ ትዛረብ ዘስተውዓለት ጓል ኣንስተይቲ ብርትዐ እንዳወሰኸት እያ ትኸይድ። ንሕና ከዓ ካብዘን ቡርታዓት ደቂ ኣንስትዮ ክንበሃል እንድሕር ደሊና ሎሚ ንሓልፎም ዘለና ሽግር ጽባሕ መበርትዒና ምዃኖም ፈሊጥና ብተስፋ ተሰኒቕና ንንበር። እታ ሓያል እታ ብርትዕቲ እታ ጅግና ጓል ኣንስተይቲ ነዚ ኩሉ ተፃዊራ ሓሊፋ፣ ነቲ ስደት ተፃዊራ፣ ነቲ ምስኣን ተፃዊራ፣ ነቲ ምጥማይ ምዕራቅ፣ ነቲ ምኽዳዕ፣ ነቲ ምስኣን፣ ነቲ ምርካብ፣ ነቲ ኩሉ ተፃዊራ ዝሓለፈት ሎሚ ከዓኒ ግርማኣ ሞጎሳ ከዓኒ ብርትዐኣ ዝኾነት ጓል ኣንስተይቲ እያ። ቡርታዓት ደቂ ኣንስትዮ ኣብ ርእሰን ዝሰርሓ እየን። ኣብ ርእስኻ ምስራሕ ማለት ንገዛእ ርእስኻ ምዕባይ ማለት እዩ። ኣብ ገዛእ ርእስኻ እንድሕር ሰሪሕካ ንብዙሓት ከዓ ኢንፍሉወንስ ተፅዕኖ ተምፅእ፣ ኢንፍሉወንስ ክትገብር ከዓ ትጅምር። ኣብ ገዛእ ርእሳ ኣብ ትበልዖ ተጠንቂቓ ትፈልጥ፣ ኣብ ትኽደኖ ተጠንቂቓ ትፈልጥ፣ ኣብ ትውዕሎ፣ ኣብ ትዛረቦ፣ ከምኡ ከዓኒ ፍልጠት ትድልብ ጓል ኣንስተይቲ ወዲቓ ኣይትወድቕን እያ። እዚአን ከምዚአን ደቂ ኣንስትዮ ከዓኒ ኣዝየን ቡርታዓት እየን። ሎሚ ንሓልፎ ሽግር፣ ሎሚ ንሓልፎ መከራ ሰይሩ ክድርቤና ዘይኮነሲ መበርትዒና መሳገሪና ክኸውን ኣለዎም። ብድሕሪ ዘን ዕውታት ቡርታዓት ንብለን ደቂ ኣንስትዮ ብዙሕ መስገደላት እየን ሓሊፈን። እዚ መስገደል እዚ ከዓኒ በቃ ኣብቲ ዝወሰድኦ ስጉምቲ ዓወት ኣምፅዩለን። እቲ ዓወት ከዓኒ ሎሚ ቡርታዓት ዘብለን ዘሎ። መቸስ እታ ጥበበኛ ሰበይቲ ብጥበብ ቤታ ተሃንፅ፣ እታ ዓሻ ግን ብገዛ ኢዳ ቤታ ተፍርሶ ይብለና። ስለዚ እታ ቤታ ተሃንፅ ብምንታይ እያ ተሃንፆ? ዓላማ፣ ብተስፋ፣ ብትዕግስቲ፣ ብእምነት ኣካይዳኣ ምስ እግዚኣብሔር፣ ስጉምታ ምስ እግዚኣብሔር ዝገበረት ጓል ኣንስተይቲ ከዓኒ ቤታ እንዳሃነፀት እያ ትኸይድ። ቤት ማለት መጀመርያ ገዛእ ርእሳ ማለት እዩ። ድሓር ከዓ ነቲ ትምስርቶ ቤት እንዳሃነፀት እያ ትኸይድ። እታ ኩሉ ግዜ ትምህርቲ ክትድልብ፣ ትምህርቲ ክትውስኽ፣ ትብህግ፣ ትህንፀ ጓል ኣንስተይቲ እሳ ብርትዕቲ እያ። ኩሉ ግዜ ዝረኸበቶ ኣጋጣሚ፣ ዝረኸበቶ ኦፖርቹኒቲ ንትምህርታ እንተወሲዳቶ ዝኾነ ሰብ ከይነዓቐት፣ ግዜ ኩነታትን ከይገደባ ኣብ ገዛእ ርእሳ ምስራሕ፣ ኣብ ገዛእ ርእሳ ምዕባይ፣ ኣብ ገዛእ ርእሳ ፍልጠት ምድላብ እትሰርሕ ጓል ኣንስተይቲ እዚ ከዓኒ ሓደ ሓይሊ ናይ ብርትዐኣ እዩ። መንፈሳዊኣ፣ መንፈሳዊ ህይወታ ኩሉ ግዜ ተበርትዕ፣ ኩሉ ግዜ ከዓ ውሽጣ ትምርምር፣ ኩሉ ግዜ ኣብ ድሌታታ ኣብ ዓላማኣ ትፀንዕ ጓል ኣንስተይቲ ንሳ ከዓ ዕውት እያ። እምበኣር ሎሚ ዕውታት ወይ ቡርታዓት ደቂ ኣንስትዮ ክንከውን እንድሕር ደሊና ኩሉ ግዜ እቲ ንሓልፎ ህይወት ምሂሩና ዝኸይድ ነገር ኣበርቲዑና ዝኸይድ ስለ ዝኾነ በቲ ክንሓልፎም ከለና ኩሉ ግዜ ትዕግስቲ፣ ኩሉ ግዜ ተፃዋርነት፣ ኩሉ ግዜ እዚ እውን ክሓልፍ እዩ። ፅባሕ ካልእ መዓልቲ እያ፣ ፅባሕ ካልእ ብርሃን እዩ እንዳበልና ተስፋ እንዳገበርና ክንከይድ ክገብሩና ክኽእሉ ኣለዎም። ዝኾነ ነገር መፅኡ ኣብ ሂወትና፣ ንእሽተይ ነገር መፅኡ ኣብ ሂወትና ተደቂስና ተሰቢርና ንተርፍ እንድሕር ኮይና ብተፈላለየ ክመፀና ክእል እዩ። ኣብ ሓዳርና ብድሆታት ክህሉ ክእል እዩ። ኣብ ኣተዓባብያ ቆልዓ ብድሆታት ክህሉ ክእል እዩ። እቲ ዘለናዮ ከባቢ ምስ ገዛእ ርእስና ናይ ጥዕና ቻለንጅታት ክህልወና ክእል እዩ። እዚ ግን ንዓና መበርትዒና ክኸውን ይግብኦ። ስለዚ ሎሚ ከምተን ቡርታዓት ጀጋኑ ደቂ ኣንስትዮ ክንበሃል እንተኮይንና እዞም ንሓልፎም ዘለና ሎማዓንቲ ፅባሕ ካልእ መዓልቲ ምዃኑ ትሕት ኢልና ክንከይድ ይግባኣና። እቲ ኩሉ ግዜ ትሕት ዝበለ ፅባሕ ኣብ ላዕሊ ደረጃ ከም ዝበፅሕ ሎሚ ትሕት ኢልክ እንድሕር ከይድኪ
صباح كأني أب درجة كم تبتصحي مغنياتو أتم تحت زبلو كل جزء لعلي مزبلو لومي ززارة خيو صباح تعصرو إخا سلازي لوما أنتي تحتلنا كنمهر لوما أنتي تحتلنا خنكيد نفتنمو صباح كأني نابرغت زوجنا صباح كأن نافتي برتعنا زوجنا مثل اليوم زوجنا مجديو برتعت دك انستيو جغانو دك انستيو كنبهال أكايدانا مس إجزابهر أو أعلانا أتحساسبانا منفساونتنا كل جزء زنقحنا برتعت دك انستيو بزحال فوق زي وسدا بزريقو زي وسدا كل جزء عقسي لن تحتي لن زخدا كل جزء عميم زي بلا صباح كالم عالتيو صباح برهان معالتيو صباح عاوتي كجبطي إلنا لو معانتي بتعقستي بهدأت بعلامة نلو معانتي نسقره نا علامة قوال ستيت اندحركونكي مس إجزابهر تقوى عازي اندحركونكي كل جزي خاني برتع اندالة بسكي اخد خدي بزا خاني أب كله تقبال النت موغس إجزابهر كا زبازا حالكي تخوني سلازي لو ما بتحالفيو أي تشجري أي تتجنن نتصبح ناب عوت زواسدكي سلازي هوني لومي حفتي بتعقستي حلافيا كافتن برتعات جاغانو دك انستيو كتبهالي برتع مجلتي برتعخي اتوم تحلفيهم تشالنجات توم تحلفيهم مسجدلات زحيلوخن زبرتعوخن يخنو لما انتي حيال جigna كتبهالي نايت مالي تتصاورن كيزي مخاي تخخا فلتي مسمن توعلي مسمن تخدي ابي توعلي ازون اقداسيو كاب على مخي شتت كيتبلي اتن توعليين محازوتكي دك انستيو نعنون عزيخي كتمرتي بيكون كتمرتي كتكللكي ازن دحرجركي عوتي برتعتي قوانست سلازي لومي كمتن بورتعت جغانو دك انستيو كنبهال انت خوينا ازوم نحلفهم زلنا لوما انتي صباح كالمعالتي مخانو تحتي لنا خنكيد يقبأنا اتي كل جزي تحت زبالة صباح ابلع بورتعت دك انستيو بزحال فوقو زي وسدا بزريقو زي وسدا كل جزء عقسي لن تحتي لن زخدا كل جزء عميم زي بلا صباح كالمعالتيو صباح برهان معالتيو صباح عاوتي كجبطي إلنا لو معالتي بتعقستي بهدأت بعلامة نلو معانتي نسقره لدرجة 5 بتصح لو معانتي فيديو زي أتمثل فتيكم ماخد كونو تسنى جزء تبارخو